ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም ኣናዓኹም ሰላሓዲኒ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ዝንጎንጎ ድፍኖ ናይ መዓልቲ ቃል ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ኩሉ ግዜ ንኹለን ኣብ ህይወትና ንነብረን ናይ ህይወትና መዓልቲ ከመይ ክኾና እንድውሰን እንታይ ዓይነት ቃላዊ ውሽጥና ኣለና ኢድውስኖ ስለዚ ሎሚ نمعلتنا صبو دغبر نهيوت قال حبيرنا نكافلينا اذ نغو ورد مدبنا يو نغو تكاتاتولو تددي تخونكم ابزناتنا channel سبسكرايب غيركم بيتسكون يخم يسوع نزل عالم غويتاي لو من نكافلو حزب املاح كاب املاح يزبديو حزب املاح كاب املاح يسوع نزل عالم غويتاي ريخم احوات حزب املاح مالت اتزبلص فطرتيو حزب املاح كاب تحد زبلص فطرت زغبرو ات حزبتي كاب እግዚአብሔር ዝመጽ ህዝብ ስለዝኾነ እዩ ህዝብ አምላኽ ካብ ሰብ አይኮነን ህዝብ አምላኽ ካብ ምድር ይኮነን ህዝብ አምላኽ ካብ አምላኽ ዝወጸ ፍጥረት አምላኽ እዩ መጽሐፍ ቅዱስ ክዛረብ ኩሉ ወንጌል ዮሐንስ ምዕራፍ 1 ከምዚ ይብል ጥቅስ 12 ነቶም እተቀበሉዎ ዘበሉ ኩሎም በስሙ ንዝኣምኑ ግና ውሉድ አምላኽ ክኾኑ መሰል ሃቦም ንሳቶም ካብ አምላኽ እምበር ካብ ደም ወይስ ካብ ፍቃስ ስጋ ወይ ካብ ፍቃስ ሰብኣይ ዘይተወልዱ እዮም ብጣዕሚ ዝገርም ንሳቶም ዝብሎም ዘሎ ነቶም ንጎይታና ኢየሱስ ክርስቶስ በመቀባል ናይ እግዚአብሔር ህዝብ ዝኾኑ ከም በሐድሽ ድተወልዱ ከም በሐድሽ ድተፈጥሩ ሐድሽቲ ፍጥረት ተባሂሎም ድጽውዑ እዚ ፍጥረት እዚ ካብ ምድሪ ይኮነን ካብ ሰብ አይኮነን ካብ ሓሳብ ሰብ አይኮነን ካብ ስጋ እንደምን አይኮነን እዚ ህይወት እዚ ሕልፍ ዝበለ ህይወት እትድበለጸን ልዕል ዝበለ ህይወትን ካፍታ ናይ ምድሪ ህይወት ኣዝዩ ዝበለጸ ናይ ሰማይ ህይወት ካብ እግዚአብሔር ዝወጸ ህይወት እዩ በዚ ህይወት እዚ ኢና ናይ እግዚአብሔር ህዝብ ተባሂልና ሃሌሉያ ስለዚ ህዝብ አምላኽ እቲ ኣዝዩ ዝበለጸ ፍጥረት ናይ እግዚአብሔር እሱ እዩ ካብ ዝገርመኩም ኩሉ ነገር ነቲ ዝተቀደሐሉ ይዝመስል ህዝብ አምላኽ ድማ ነቲ ዝተቀደሐሉ ምንጩ ንዑ ይዝመስል ናይ ህዝብ አምላኽ ምንጪ ሰብ አይኮነን ናይ ህዝብ አምላኽ ምንጪ ምድሪ ኮነትን ናይ ህዝብ አምላኽ ምንጪ አምላኽ ባዕሊ ስለዚ ኩሉ ንዝወጸሉ ከም ዝመስል ህዝብ አምላኽ እንታይ ዓይነት ክብረት ኣለዎ ክንፈልጥ ንደል ድሕር ኮይና ነቲ ዝተረኸበሉን ዝተቀደሐሉን ስፍራ ንዑ ኸይና ንመርምሮ ካበይ ከም ድመጸ ቀዲምና ንፍለጥ እቲ ህዝብ ምን ምዃኑ ክንፈልጥ ንደል እንተኾይና ስለዚ ህዝብ አምላኽ ዝመጸሉ ስፍራ እንተዳ አጽኒዕናዮ እዚ ህዝብ እዚ ኣዝዩ ክቡር ህዝብ ምዃኑ ክበርህልና ክጅምር እዩ ምኽንያቱ ካብቲ ክቡር አምላኽ ሕሱር ነገር ኣይወጽእን እዩ ካብቲ ጥበበኛ አምላኽ ዕሽነት አይወጽእን እዩ ስለዚ እዚ ህዝብ እዚ ካብቲ ጥበበኛን ካብቲ ልዕሊ ኩሉን ዝኾነ እግዚአብሔር ካብቲ ሰማያዊ አምላኽ ካብቲ ህያው ዝኾነ እግዚአብሔር በህያውነት ዝተወልደ በጥበብ አምላኽ ዝተወልደ በኃይል አምላኽ ዝተወልደ ናይ እግዚአብሔር ምሩጽ ሕሩይ ህዝብ እዩ ከም ህዝብ አምላኽ ክቡር የለን ከም ህዝብ አምላኽ ክቡር የለን ብዙሕ ግዜ ክርስትና ካፍቶም ኣብ ምድሪ ዘለዎ ሃይማኖታት ሓንቲ ጌርና ስለንቆጽራይ ተዛዕበየ ሽግርና ክርስትና ግን ነዚ ካብ አምላኽ ዝተወልደ ዓይነት ህይወት ሒስካ ምንባር ማለት እዩ ኢየሱስ ንዘለዓለም ጎይታ እዩ ስለዚ ህዝብ አምላኽ ነቲ ዝወጸሉ ይዝመስል አንበሳ ይወልድ ድሙ ትወልድ በጊዕ ይወልድ ልክዕ ከምኡ ድማ እግዚአብሔር ብርሃን ካብ ምዃኑ ዝተለዓለ ብርሃን ይወጽእ እግዚአብሔር ፍቕሪ ካብ ምዃኑ ዝተለዓለ ፍቕሪ ይወልድ ክቡር ካብ ምዃኑ ዝተለዓለ ክብሪ ይወልድ ስለዚ እቶም ካብ አምላኽ ዝተወለዱ ህዝቢ ነቲ ዝተወለዱሉ እግዚአብሔር ንዑኡ ጥራሕ እዮም ዝመስሉ ምኽንያቱ ከምቲ ካብ ዘርኢ ናይ ኣራንቺ ባናና ዘይወጽእ ከምቲ ካብ ዘርኢ ባናናኻ ኣራንቺ ዘይወጽእ ኩሉ ፍረ ነቲ ዝወጸሉ ዘርኢ ከም ዝመስል እዚ ህዝቢ እዚ ድማ ልክዕ ነቲ ዝወጸሉ ዘርኢ እግዚአብሔር ንዑኡ ይዝመስል ሃሌሉያ ክብርን እግዚአብሔር አምላኽ ይኹን መጽሐፍ ቅዱስ ክዛረብ ከሎ ቀዳማይ ጴጥሮስ ምዕራፍ 1 ጥቅሲ 22 ከምዚ ይብል ብህያው ንዘለዓለም ብዝነብር ካብ ቃል አምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም በሐድሽ እተወለድኩም ሪኹም ብህያው ንዘለዓለም ካብ ዝነብር ቃል አምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም በሐድሽ እተወለድኩም ንሓቅና ተኣዘዝኩም ግብዝና ብዘይብላ ፍቕሪ ንኣሕዋት ንነፍስኩም ኣጽርዩ ንጹህን بنጹህ ልቢ ንሕድሕድኩም በሐቂ ተፋቀሩ ይብል በጣም ይዝገርም ህዝብ አምላኽ ካበይ ከም ዝመጸ መጽሐፍ ቅዱስ ክነግረና ኸሎ ካብቲ ህያው ናይ እግዚአብሔር ቃል ካብቲ ዘይጠፍእ ዘርኢ እዚ ህዝብ ዝኻዊ ይመጽ
بخالا أزراربا ناي إغزابير قال بزصنعكم متن ناي قالو برهان ناي قالو كبر بزتغلصلكم متن كابز كبر زي حزب أملاخ توليدلو كابز كبر زي حزب أملاخ وصيلو حزب أملاخ مالت حدش فطرتيو حزب أملاخ مالت كابت زيت أف هياو نزل عالم زنبر ناي إغزابير قال كابو زتولد حزبيو بخالا أزراربا حزب أملاخ منيو عم مصحف ቅዱስ كيلكم يخم تفلطو مخنياتو حزب أملاخ زتولدلو قال أملاخ سلازخونه حزب أملاخ زوصلو ناي إغزابير قال سلازخونه نت زوصلو قال نعو طرحي خا زمسل مصحف كزارب كله قدامه يوحنس معرف 4:4 خم يبل دقيه نسخم كاب املاخكم يبل ريخم دقيه نسخم كاب املاخكم كافتي اب عالم زلوس اباخم زلو يبلصيمو سلازي سعيركم ميخم يبل يسوع كريستوس نزل عالم غويتاي حزب املاخ كاب املاخ يحواتي حزب املاخ كاب املاخ يسوع كريستوس نزل عالم غويتاي سلازي بزي حزب صوتا يلن እዚ ህዝብ ኣዝዩ ክቡር ህዝቢ እዩ መጽሓፍ ቅዱስ ንህዝብ ኣምላኽ ንጥሪት ኣምላኽ ከምዚ ይልዎሎ ኣብ ዘዳግም 33:29 ወእስራኤል ቡጽኢኻ በእግዚአብሔር ዝደሓነ ህዝቢ መን ይከማኻ ዋልታ ሓገስካ ንሱ ድማ ሴፍ ሓበንካ እዩ ጸላእትኻ ክግዝኡኻ እዮም ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ ሓቂ እዩ መን ይኸም ህዝቢ ኣምላኽ መን ይኸም ህዝቢ እዚ ብእግዚአብሔር ዝተመርጸ ህዝቢ ብእግዚአብሔር ዝደሓነ ህዝቢ ንእግዚአብሔር ዝመስል ህዝቢ ንህዝቢ ኣምላኽ እዚ መን ይመስሎ እዚ ህዝቢ እዚ መንግስትን ካህንን ዝኾነ ደግነት እትልዑል ኣምላኽ ክነግር ካብ እግዚአብሔር ዝተገልጸ ኣዝዩ ጽቡቕ ኣዝዩ መደነቕ ደቂ እታ ጽብቕቲ ከተማ ህያው ኣምላኽ ዝኾነ ህዝቢ ህዝቢ ኣምላኽ እዩ ከተማኡ ጽብቕቲ ንሱ ጽቡቕ ኣምላኹ ጽቡቕ ንሱ ጽቡቕ ህዝቢ ኣምላኽ ነቲ ዝመጸሉን ዝተወለደሉን ስፍራ ንዑኡ ዝመስል መጽሓፍ ክዛረብ ከሎ ቀዳማይ ጴጥሮስ 2:9 ንስኻትኩም ግና ደግነት ተኻብ ጸልማት ናብቲ ዘገርም ብርሃን ዝጽውዐኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ኢሉና ሃሌሉያ ሪኹም ጥሪት ኣምላኽ ዝኾነ ህዝቢ እግዚአብሔር ጥራሕ ክብሩ ዝገልጸሉ ጽባቕኡ ዝገልጸሉ ደግነቱ ዝገልጸሉ ግርሙኡ ዝገልጸሉ ስልጣኑ ዝገልጸሉ ሓይሉ ዝገልጸሉ ናይ ኣምላኽ ጥሪት ኣምላኽ ጥራሕ ዝረኣየሉ ጥሪት ኣምላኽ ህዝቢ ኣምላኽ እዩ ህዝቢ ኣምላኽ ማለት ደግነት እትልዑል ኣምላኽ ክገልጽ ዝኽእል መንግስትን ካህንን ናይ እግዚአብሔር ዝኾነ ህዝቢ እዩ ነዚ ህዝቢ እዚ ማንም ኣይማሳሰሎን እዩ እዚ ህዝቢ እዚ ዝበለጸ ናይ ብኹርና ህይወት ዘለዎ ህዝቢ እዩ ነዚ ህዝቢ ነኽብሮ ክብረት ስለዝግብኦ ኣምላኽ ሰማይ ይባርኽኩም ሎሚ ከምዚ ህዝቢ እዚ ክንከውን ንደሊ ኢና ንሕና እውን ናይ እግዚአብሔር ህዝቢ ክንከውን ንደሊ ኢና ትብሉ እንድሕር ኮንኩም በዛ ህይወት እዚ ክትውለዱ ኣለኩም በዛ ህይወት ክትውለዱ ደሊ ተዳኾንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቀለ ዕዳ ኃጢአተይ ኩሉ ድማ ከፊሉ ከም ዝፈጸሞ يأمن الله ስለይ ከም ዝሞተ አምላኽ ከሞታት ብሳልሰይቲ መዓልቲ ከም ዘተንስኦ يأمن الله ኢየሱስ ክርስቶስ ናይ ህይወተይ ጎይታን አምላኽን መድሓንን እዩ ካብዛ ሰዓት ንክርስቶስ ብምእማነይ حدش ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ይቀበለካ ኣለኹ አሜን እዛ ጸሎት ዝጸለኹም ብጣዕሚ እንቋሓጎሰኩም በዚ ብታሕቲ ዘሎ ናይ ቴሌፎን አድራሻና ኮንታክት ግቡርና ይኹም ዘድልየኩም ሓገዝ ክንለኸልኩም ኢና ሻሎም